ቁሩብ ቁራብ ኢና ንሕና ንፈልጥ ካብ ናይ እግዚኣብሔር ነገር። ኣረ ዝሰምዖ ዝነበርኩስ ውሑድ እዩ ኢልዎ ኢዮብ። እግዚኣብሔር ምስ ረኣየ፣ ድምፂ ምስ ሰምዐ፣ ምስ ፈለጦ ግን እግዚኣብሔር ኣዝዩ ዓብዪ ምዃኑ ፈሊጡ። እግዚኣብሔር ዓብዪ እዩ። ካብ ኣእምሮ ንላዕሊ፣ ካብ ኩነታትና ንላዕሊ፣ ካብ ንሓልፎ ኩሉ ነገር እሱ ይዓቢ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ሎሚ ሓንቲ ንእሽተይ መልእኽቲ ሒዘ መፂአ ኣለኹ። ካብ ቃል ኣምላኽ። እግዚኣብሔር ኣምላኽ ይዛረብ፣ እግዚኣብሔር ኣምላኽ ይዓዪ፣ ኩሉ ግዜ ቃሉ ምሳና ኣሎ። ሃሌሉያ። ናይ ሎማዓንቲ መልእኽተይ ኣነ እኳ ክልተ ኣርእስቲ ሂበያ፣ ካብ ክልቲኡ ሓደ ክትወስዱ ኢኹም ዝሓሸ። ሃሌሉያ። እንተ ደንጎየ እኳ ተጸበዮ ትብል መልእኽቲ ሒዘ፣ ወይ ከዓ ኣብ እግዚኣብሔር ተስፋ ምግባር ትብል መልእኽቲ ኣለዋ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። እስኪ ክንጽሊ ኢና። እግዚኣብሔር ክረድኣና። ሃሌሉያ። ሃሌሉያ። እስኪ ክነመስግኖ። እዚ ኩሉ ዝገበረ ኣምላኽ ንሱ እዩ። ንስሙ ክንጽውዕ፣ ክነምልኾ፣ ካብ ቤትና ንእግዚኣብሔር ክነምልኽ ኢልና፣ ሕብረት ኣሕዋት ኢልና ክንመጽእ፣ ኣብ ልብና እዚ ቁጻር ዝገበረ፣ እዚ ሓሳብ ዘቐመጠ እግዚኣብሔር ስሙ ይባረኽ። ሃሌሉያ። ኩሉ ካብኡ እዩ ኣሕዋተይ፣ እስኪ ነመስግኖ። ወኣምላኸይ፣ ናብ ቤትካ ሒዝካና፣ መሪሕኻና፣ ኩሉ ነገር ሓዲግና፣ ናይ ስጋ ዘበለ ሓዲግና፣ እግዚኣብሔር ኣቦ፣ ኣብ ቤትካ ሰላም ኣሎ፣ ሓርነት ኣሎ፣ ምንጋፍ ኣሎ፣ ፈውሲ ኣሎ ኢልና ክንመጽእ እግዚኣብሔር ኣቦ ዝገበርካ ንስኻ ኢኻ እስኪ ንበሎ። ካባኻ እዩ ኮይኑልና እስኪ ንበሎ እግዚኣብሔር ኣቦ። ተመስገን ንበሎ እስኪ፣ ነመስግኖ። ሃሌሉያ። ኣሜን። ንምስጋና ዝኸውን ግዜ ሂብና ኣሎ እግዚኣብሔር ኣቦ ኣሕዋተይ። ሃሌሉያ። ቅዱስ እግዚኣብሔር ኣምላኽና ነመስግነካ ኣለና። ንስኻ ዓብዪ ኣምላኽ ኢኻ። እረ ንስኻ ካብ ዘላለም ንዘላለም ኣምላኽ ኢኻ ጽሑፍ እሞ እግዚኣብሔር ኣቦ፣ ሎሚ ከኣልነትካ ኣምላኽነትካ ንእውጅ ኣለና። ኣብቲ ቅዱስ ቤትካ ኮይንና እግዚኣብሔር ኣቦ፣ ኣነን ኣሕዋተይ ብሓደ ድምፂ፣ ብሓደ ሓሳብ፣ ብሓደ ልቢ እግዚኣብሔር ኣቦ ዓብዪ ኢኻ ንብል ኣለና። ሎሚ ኣብዚ ጎይታ፣ ኣብዚ ቦታ እዚ ጎይታ ኢኻ ንብል ኣለና። ኣምላኽ ኢኻ ንብል ኣለና። ንጉስ ኢኻ ንብል ኣለና። ኦ ኣምላኸይ፣ ብስም የሱስ ክርስቶስ ስም ተዓብዩ ስምካ ነዕብዮ ኣለና። በጌታ በኢየሱስ ክርስቶስ እግዚኣብሔር ኣቦ ንባርኸካ ኣለና። ብስም ትፈትዎ ወድኻ የሱስ ክርስቶስ በዛ መዓልቲ እዚ እግዚኣብሔር ኣቦ ነቲ ዓብዪ ስምካ ነዕብዮ ንባርኾ ኣለና እግዚኣብሔር ኣቦ። ዓብዪ ኢኻ፣ ክንስኻ ዓብዪ ተበልና ክኸውን ወኣምላኸይ ትብህቦ ኢኻ ድምፂ ምስጋናና እሞ ኣቦይ ናብ መቕደስካ የእቶ ንብል ኣለና። እግዚኣብሔር ኣቦ ወኣምላኸይ ኣነን ኣሕዋተይን ኣብ ቤት ቅድሚኻ ኣለና። ሃሌሉያ። ከምቲ ንኤርምያስ ኪድ እሞ ናብቲ ሰራሒ ጭቃ ከም ዝበልካዮ፣ ከመይ ገይሩ ከም ዝዓዮ፣ ከመይ ገይሩ ከም ዝሰርሖ ረኣዮ ከም ዝበልካ፣ ገሊኡ ንሕስረት፣ ገሊኡ ንኽብረት ከም ዝሰርሖ። እግዚኣብሔር ኣቦ፣ ንሕና እውን ኣብ ቅድሜኻ ኣለና፣ ኣምላኸይ። ንኽብረትካ ክትገብረና ንጽሊ ኣለና። ኣሜን። ንኣኻ ክብርኻ ክትገብረና ንጽሊ ኣለና። ንጠቅም ንበዓል ቤትካ ንኸውን እግዚኣብሔር ኣቦ። ንቤትካ እንጠቅም ሰባት፣ ንዛ መንግስትኻ እንዓይ ሰባት ክንከውን እግዚኣብሔር ኣቦ ርድኣና። ኣብ ቅድሜኻ ኣለና እግዚኣብሔር ኣቦ። ከምቲ ዝግብኣና ክንከውን ርድኣና። ከምቲ እትደልየና ኮይንና ክንመላለስ ርድኣና። ሃሌሉያ ኣቦ ነመስግነካ ኣለና። ሓይሊ ቃልካ ኣብ መንጎና ክግለጥ ንጽሊ ኣለና። እግዚኣብሔር ኣቦ ኣምላኽ ጉልበት ቃልካ ኣብ መንጎና ይለቐቕ ንብል ኣለና። እግዚኣብሔር ኣቦ ኣምላኽ ብኽብሪ ተመላለስ። ወብሩኽ መንፈስ ቅዱስ ናይ ምጽንናዕ፣ ናይ ፈውሲ፣ ናይ ሓይሊ፣ ናይ ምንጋፍ እግዚኣብሔር ኣቦ ፈውስኻ ኣብዚ ይገለጽ ኣለና። ወኣምላኽ ስለ ትበል ተመስገን። ንዓይ ንኣሕዋተይ ስለ ዝረዳእካና ነመስግነካ ብስም ኢየሱስ ክርስቶስ ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ፣ ሃሌሉያ። እንታይ ኢለ ዘለኹ? እንተ ደንጉየ እኳ ተጸበዮ። ሃሌሉያ፣ ሃሌሉያ። እስኪ ከም በሉ ደጊምኩም። ሃሌሉያ። እንተ ደንጉየ እኳ ተጸበዮ። እስኪ ከም በሉ ነቲ ሓውኻ። ሃሌሉያ። ንነብስኻ በላ ከም በላ። ሃሌሉያ። እግዚኣብሔር እንተ ደንጉየ እኳ ተጸበዮ። ሃሌሉያ። መንፈስ ቅዱስ እንተ ደንጉየ እኳ ተጸበዮ። ጎይታ የሱስ እንተ ደንጉየ እኳ ተጸበዮ። ሃሌሉያ። ሎሚ ክንጽበዮ ይግባኣና። ሃሌሉያ። ሃሌሉያ። ግደና ናትና ሓደ ነገር እዩ፣ ምጽባይ። ኣብ እግዚኣብሔር ተስፋ ጌርካ ምጽባይ። ኣብ እግዚኣብሔር እምንቶኻ ጌርካ ምጽባይ። ሃሌሉያ። ኢየሱስ ክርስቶስ ጎይታ እዩ። እቲ ቃል ኣምላኽ ነንብቦ ኢና። ሃሌሉያ። ዕንባቆም ምዕራፍ 2፣ 2ን 3ን ኣብ ሓደን ዘለዋ ከምዚ ይብል። ብስም የሱስ ክርስቶስ ኣንብቦ እየ። ዕንባቆም ምዕራፍ 2፣ 2ን 3ን። እግዚኣብሔር ድማ እቲ ራእይ ንምዱብ ግዜ እዩ፣ ናይ መወዳእታ ይቕልጥፍ ኣሎ፣ ኣይሕሱን እዩ ኸኣ። ብርግጽ ክመጽእ ኣይክድንጉን እዩ እሞ፣ እንተ ደንጉየ እኳ ተጸበዮ። ስለዚ ብጉያ ክንበብሲ ነቲ ራእይ ጸሓፎ፣ ኣብ ሰሌዳታት ቅረጾ ኢሉ መለሰለይ። ሃሌሉያ! ኢየሱስ ክርስቶስ ጎይታ እዩ። እንታይ እዩ ዝብል? ብርግጽ ክመጽእ ኣይክድንጉን እዩ። እንተ ደንጉየ እሞ ከኣ ተጸበዮ። ሃሌሉያ! እግዚኣብሔር ኣምላኽ ክመጽእ እዩ። ኣሜን። ብርግጽ ኢልዎ። ሃሌሉያ። ግን ሓደ ነገር ኣሎ። ብኣቋጻጽራና ኣይኮነን፣ ብኣተሓሳስባና ኣይኮነን። ብናቱ ኣቋጻጽራ ክመጽእ እዩ። ደንጉዩ እኳ ተመሰለና፣ ግን ብርግጽ ክመጽእ እዩ። እንተ ደንጎየ እኳ ተጸበዩ። ሃሌሉያ። ምጽባይ ሓደ ነገር እዩ። ደው ምባል ሓደ ነገር እዩ። ንሓደ ነገር ተስፋ ትገብረሉ ክትጽበዮ ኣለካ። ሃሌሉያ። እቲ ተስፋ ዝገበርካ እንተ ደይ ተጸቢኻዮ፣ ተስፋ እቲ ንስኻ ትጽበዮ ዘለኻ ከይተራኸብካ ትሓልፍ። ስለዚ ምጽባይ ዝበሃል ኣሎ ኣብ ቃል ኣምላኽ። ተስፋ ጌርካ ምጽባይ፣ ዓቕሊ ጌርካ ምጽባይ፣ ብሓቦ፣ ብተስፋ፣ ብኒሕ፣ ሃሌሉያ፣ ክትጽበዮ ኣለካ። ነቲ ዝተባህለልካ ቃል፣ ነቲ ዝሃበካ ቃል። ስለዚ ሎማዓንቲ ስለ ዝበለካ ሎማዓንቲ ይፍጸም ማለት ኣይኮነን እግዚኣብሔር ኣምላኽ። ሎማዓንቲ እንድሕሪ ሎማዓንቲ ክገብሮ ይኽእል እዩ። ብኣቋጻጽራ ናይ እግዚኣብሔር እንታይ ኢልዎ? 1000 ዓመት ሓንቲ መዓልቲ እያ ኢልዎ፣ ሓንቲ መዓልቲ ከም 1000 ዓመት ኣብ ቅድሚ እግዚኣብሔር እዩ። ሃሌሉያ። ስለዚ ጎይታና የሱስ ክርስቶስ ተወሊዱ፣ ኣገልጊሉ፣ ሞይቱ፣ ተንሲኡ፣ ዓሪጉ ኢልና ኣብ ብዙሕ እዋን ደቅና ክንሪኦ ቀኒና። ኣብ ሰማይ ዓሪጉ ከም ንብል ጥራይ ክንደይ ዓመት ኮይኑ ኣሎ? ልዕሊ 2000 ዓመት። ሃሌሉያ። ኣብ ኣቋጻጽራት ብዙሕ እዩ። ናይ እግዚኣብሔር ግን ድሕሪ ሓደ መዓልቲ እንድሕሪ ክልተ መዓልቲ እዩ ገይሩ ዘሎ ማለት እዩ። ሃሌሉያ። ሃሌሉያ። ስለዚ እሱ ክመጽእ ብርግጽ። ኣሜን። ግን ተስፋ ናይ ሰብ ስለ ዝደክም፣ ሰብ ስለ ኣብ ቀረባ ስለ ዝኾነ፣ እንተ ደንጉየ እኳ ተጸበየ ኢኻ ኢሉ። እታ ትሕት ኢሉ ከዓ ማለት እዩ። ስለዚ እሱ ብርግጽ ክመጽእ ኢሉ። እቲ ተስፋ ዝገበርካሉ፣ እቲ ዝሃበካ ተስፋ፣ እቲ ዝሃበና ተስፋ ክመጽእ እዩ ኣሕዋተይ። ከምቶም ተስፋ ዘይብሎም ኣይኮንናን ኢሉ ሃዋርያ ጳውሎስ። ኣብዚ ምድሪ እዚ ነደንግጽ ምኾንና እዩ። ግን ኣይነደንግጽን ኢና። መሳኪን ንበሃል ሰባት ኣይኮንናን። ሃሌሉያ። ተስፋ ዘለና ሰባት ኢና። ኣሜን። ሃሌሉያ። ተስፋ ዘለና፣ ህያው ዝኾነ ተስፋ። ሓደ ግዜ ኣገልጊለ እያ ነይረ እዚኣ። ህያው ዝኾነ ተስፋ ኣላትና። እቲ ተስፋ ሲ ዝሰርሕ፣ ዝንቀሳቐስ፣ ፍንሕንሕ ዝብል፣ ሃሌሉያ፣ ዝንቀሳቐስ እዩ። ሃሌሉያ። ክትሪኦ ከለኻስ ይንቀሳቐስ፣ ክትሪኦ ከለኻስ ህይወት ዘለዎ። ኣብ እምኒ ኣይኮና ነምልኽ፣ ኣብ ጣዖት ኣይኮና ነምልኽ። እንታይ ኢሉ? ነቲ ሰራሕ ወርቅስ ወርቂ ይህቦ እሞ ስርሓልና ብልዎ። ነቲ በዓል ወርቂ ኸዓ፣ ነቲ በዓል ብሩር ከዓ ብሩር ህቦ እሞ ይሰርሓልና ብልዎ። ብዕንጨት ከዓ ህቦ እሞ ዕንጨት ገይሩ ከዓ ይሰርሓሎም። ኣምላኽና ከዓ ብልዎ። ሃሌሉያ። ሃሌሉያ። ንሕና ግን ኣምላኽና ኣይኮነን። ሃሌሉያ። ሃሌሉያ። እሱ ይሰርሓና እምበር ንሕና ኣይንሰርሖን ኢና። ኣሜን። ሃሌሉያ። እሱ ይሽከመና እምበር ንሕና ኣይንሽከሞን ኢና። ይጸርዎም ከዓ ኢልዎም። ኮፍ የብልዎም ኢሎም። ኣፍ ይገብረሎም ኣይዛረብን እዩ። ኣእዳው ኣለዎም ኣእጋር ኣለዎም ኣይንቀሳቐስን። ኣእዳው ኣለዎም ከዓ ኣይድስስን ኢልዎም። ሃሌሉያ። ኣምላኽና ህያው እዩ። ስለዚ ንጸበዮ። ተስፋና ንጸበዮ። እንታይ ይብለና ህሉ እግዚኣብሔር? ንዕላማና ከመ ንጸበዮ ኣሕዋት። ነዚ ናይ ምድሪ ዕላማ ንጽበዮ። ኣብዚ ዓዲ ምስ መጻና እንታይ ኢና ንጽበ ነርና? ወረቐት ክህቡና። ክንደይ ኢና ተጸቢና? ብዙሕ እዋን ተጸቢና ገሌና፣ ገሌና ኣብ ቀረባ መጺና። ኣነ ዝከረና ኣብቲ ካምፕ ከለና እቲኣ ፖስት ላዕሊ እንድያ ኣብቲ ኣንደር ከላ ስለ ዝነበርና እንታይ ኢሎም ክርእዩ ዝውዕሉ። እዚ ኸዓ ወረቐት ኢንተርቪው ክመጸና ኢና ክንጽበ። ካልኣይ ኢንተርቪው ክጽውዕና ዝጽበ ሰብ። ናይ ሓደራ ብጫ ዓይነት ምስ መጽእ ከምዚ ኢልና ንሪኣ፣ ብጫ መጺኣ ኣላ፣ ናይ መን ትኸውን ንብል። ገለ ናይ ሓደራ ፖስታ እዩ ዝኸውን። ካብ ኤርትራ ገለ መጸካ ገለ ተቐምጠካ ኣይትፈልጥን ኢኻ። ናብ ፖስት ምስ ከድካ ኢኻ ትፈልጥ ገሊኻ። ኣይንፈልጦን ኢና ንሕና። ንሳቶም ፈልጥዎም እቶም ተኣሽሙ ግን ንሕና ኣይንፈልጦን። ስለዚ እንታይ ንጽበ ነርና ንወረቐት ክህቡና። ተስፋ ወረቐት ሂቦምና ኸዓ ዓሪፍና ዲና? ኣይዓረፍናን። ካልእ ንጽበ ኣለና። ክንብልጽግ ንጽበ ኣለና፣ ክንህፍትም ንጽበ ኣለና። ንስድራና ኣዚና ክንረድእ፣ ንዓድና ኣዚና ክንረድእ ንጽበ ኣለና። ንዓዪ ኣለና፣ ንጎይ ኣለና። ሃሌሉያ። ስለዚ እንታይ ኣለና? ተስፋ ስለ ዘለና፣ ኣብ ተስፋ ዘለዎ ምድሪ ስለ ዝመጸና፣ ብናይ ስጋሲ ተስፋ ኣለና። ካብቲ ናይ ምድርና ዝሓሸ ተስፋ ዘለዎ ክንረድኦም ንኽእል ኢና ኢልና ተስፋ ስለ ንገብር፣ ንደቅና ገለ ነገር ክነቐምጠሎም ኣብ ዝሓሸ ክነብጽሖም ኢልና ተስፋ ስለ ንገብር፣ ተስፋ ዘለዎ ምድሪ ስለ ዝኾነ፣ ሃሌሉያ፣ ተስፋ ሲኢንና ኢና መጺና። ስለዚ ኣብቲ ናይ ምድሪ ነገር ተስፋ ዘለዎ ንነብር ኣለና። ኣብ መንፈሳዊ ከኣ ኣብቲ ዝዓበየ ተስፋ ዘለዎ። ሃሌሉያ። ስለዚ ንሰብ ከማን ትጽበዮ፣ ንመንግስቲ ከማን ትጽበዮ፣ ንምድሪ ስዊስ ከማን ንጽበያ ነርና ክህቡና። ከም ተስፋ ዝገበርና እግዚኣብሔር ረዲእና ኣዕሪፍና ከኣ ንነብር ኣለና። ሃሌሉያ። ብምድሪ የዕሪፍና፣ ብሰማይ ከዓ ቅድም የዕሪፍና። ካብታ ዝኣተናላ ከዓ ኣዚና ክንዓርፍ ይግባኣና። ኣዚና ተስፋ ክንገብር ይግባኣና። ስለዚ ንእግዚኣብሔር እንታይ ኢልዎ ኣብ ሮሜ? እግዚኣብሔር ሲ ኢልዎ፣ መዓስ ከም ዝኣመንካ ኣይንፈልጥን ኢሉ፣ ግን ይመጽእ ኣሎ። ተስፋ ግበር ኢሉ። ምዕራፍ 14 ከድና እስከ ክነንብባ ኢና። ኣዚኣ ተስፋ ትህበኒ እታ ቃል ኣምላኽ። ስለዚ እግዚኣብሔር ኣምላኽ ተስፋ ኣለዎ። ተስፍኡ ከዓ እሙን እዩ፣ ህያው ዝኾነ ተስፋ። ሃሌሉያ። ያ፣ 13 ፍቕዲ 11፣ ምዕራፍ 13 ሮሜ። እንታይ ኢሉ? ምድሓንሲ ካብቲ ዝኣመንናዮ ኣዝዩ ሕጂ ኣዝዩ ናባና ቀሪቡ ኣሎ እሞ፣ ሕጂ ካብ ድቃስ ንበራበረሉ ግዜ ከም ዝበጽሐ እዛ ዘመን እዚኣ ፍለጥዋ። ሃሌሉያ። እንታይ ኢሉ? ምድሓንሲ ካብቲ ዝኣመንናሉ ግዜ። ኣነ ዳርጋ 10 ዓመት ቀሪበ ኣለኹ ካብ ዝኣምን፣ ጎይታ ካብ ዝቕበል ማለት እዩ። ካብ ዝኣምንሲ 10 ዓመት ቀሪበ ኣለኹ። ስለዚ ካብታ ዝኣመንናላ ግዜ ሲ እንታይ ጎይታና የሱስ ክርስቶስ ምምፅኡ ናቐረበ እዩ ዝመፅእ ዘሎ። ተስፍኡ ናቐረበ እዩ ዝመፅእ ዘሎ። እቲ ዝሃበና ተስፋ ንኽፍፀም ሲ ናቐረበ እዩ ዝመፅእ ዘሎ። ቅድሚ 20 ዓመት ዝኣመንካ ከዓ ሽዑ ኢኻ እቲ ተስፋ ተቐቢልካዮ ምሽ? ካብኡ ንድሓር ዘሎ 20 ዓመት ተወሲካሉ ሲ እንታይ እዩ ይቐርብ እዩ ዘሎ። ይቐርብ እዩ ዘሎ። ስለዚ መቐርብ እንድሕር ኣሎ እንታይ ክንገብር ኣለና? ምድላው። ሓደ ነገር ክትቕበል እንድሕር ኮንካ ትዳሎ እዩ ዘለካ። ብኣእምሮ ትዳሎ፣ ብክዳን ትዳሎ፣ ኩሉ ነገር። እንታይ ትገብር እታ መርዓት? እቲ መርዓዊ እንታይ እዩ ዝገብር? መርዑ ናቐረበ ክመፅእ ከሎ ኩሉ ነገር ይዳሎ። ዘድልዮ ዘበለ እንታይ ይቐርብ? ካብ እኽለ ማይ ኣትሒዙ ዘድልዮ ዘበለ ኩሉ ናዳለወ ይመፅእ። ስለዚ እንታይ ኢሉ? ምድሓን ካብቲ ዝኣመናሉ ግዜ ሕጂ ኣዝዩ ናባና ቀሪቡ ኣሎ እሞ ሕጂ ካብ ድቃስ ንበራበሮ። ስለዚ ትዳለወሉ ግዜ እዩ። መጀመርያ ገለ ነገር ክትቆፅር ከለኻ ርሑቕ እዩ ዝመስለካ። ዓመት፣ 2 ዓመት ክትሓስብ ከለኻ። ናቐረበ ክትመፅእ ከለኻ ግን ሃታ ሃታ ኢኻ ትብል። ገና ዘሎ እዩ ዝመስለካ። ክትድቅስ ኢኻ። ስለዚ ጎይታና የሱስ ክርስቶስ ዝመፀሉ፣ እቲ ተስፋ ዝሃበና፣ እቲ ተስፋ ዝፍፀመሉ ግዜ ይቐርብ ኣሎ። ሎሚ ክንድቅሰሉ ዝግባእ ግዜ ኣይኮነን። ሎሚ ቤት ኣምላኽ ነብክረሉ ግዜ ኣይኮነን። ሎሚ ካብቲ መንፈሳዊ ነገር ክንጎድለሉ ዝግባእ ኣይኮነን። እንታይ ደኣ መሊስና ከማንሲ ክንውስኸሉ እዩ ዝግባኣና። ናብቲ መወዳእታ ክትቀርብ ከለኻስ መሊስካ ኢኻ ክትቅደስ ዘለካ፣ መሊስካ ኢኻ ክትቀርብ ዘለካ፣ መሊስካ ኢኻ ብጽድቂ ክትመላለስ ዘለካ፣ መሊስካ ኢኻ ክትብርትዕ ዘለካ። ስለዚ ነቶም ንኣምላኽ ዝጽበዩ ኢሉ ኣብ ኢሳያስ ምዕራፍ 40፣ የሱስ ክርስቶስ 40:31፣ እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ እዩ። ንኣምላኽ ምጽባይ ሓይልኻ ይሕድስ ድዩ ኣሕዋተይ? ይሕድስ እዩ። ብመንፈስ እንድሕር ኮንካ፣ ብስጋ እንድሕር ኮንካ ግን ይሕልለካ እዩ። መንፈሳዊ ብስጋ እንድሕር ንኸዶ ኣለና፣ ብኣእምሮ እንድሕር ንኸዶ፣ በዚ ናይ ዓለም ነገር ንሓስብ እንድሕር ኮይና፣ ወይ ብናይ ስጋ ነገር ዘይተሳኻዓልና፣ ብውሉድና፣ ብመሓዳርና፣ ብነገራትና፣ ብጥዕናና ዘይተሳኻዓልና እንድሕር ኮይና፣ ብኡ ንለክዖ እንድሕር ኮይና፣ እናተሓለልካ ኢኻ ትኸይድ። ግን ኢሉ፣ እቶም ናይ ኣምላኽ ሰባት ኢሉ፣ እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ። 40:31 ኢሳያስ። ከም ንስሪ ኸኣ ብኽናፍ ይድይቡ፣ ይጎዩ እሞ ኣይሕለሉ፣ ይኸዱ እሞ ኣይደኽሙ። ስለዚ እንታይ እዩ? ናይ ኣምላኽ ሰብ እንድሕር ኮንካ፣ ኣብቲ ናብ ኣምላኽ ዕድመ እናወሰካሉ ትኸይድ ከለኻ፣ ንኣምላኽ ካብ ትፈልጠሉ ግዜ እናወሰካ፣ ዓመት ናብ ዓመት ክትሰግር ከለኻ፣ መመሊስካ ኢኻ ክትቀርብ ዝግባኣካ፣ መመሊስካ ክትቅደስ ዝግባኣካ፣ መመሊስካ ግዜ ክትወስድ ዘለካ፣ መመሊስካ ኢኻ ናብ ኣምላኽ ዘቕርብ ነገር ጽድቂ ክትገብር ዝግባኣካ። ከምቲ ኣብ ምድርና ዝግበር ኣቦታትና እንታይ እዮም ዝገብሩ? እናዓበዩ ክኸዱ ከለዉ ክቐርቡ ይጅምሩ። ናብ ቤተክርስትያን ክኸዱ ይጅምሩ። እንታይ ማለት እዩ እዚ? ናብ ኣምላኽ ይኸይድ ኣለኹ፣ ዕድመይ እናተወደአ ይኸይድ ኣለኹ፣ እቲ ዘይተርፍ ሞት ይመጽእ ኣሎ ኢሎም ስለ ዝሓስቡ። ንሕና ግን ብዕድመ ኣይኮናን ክንከይድ ዘለና። ካብታ ዝኣመንናላ፣ ኣመንቲ ካብ ዝኾንናላ፣ ካብታ ተስፋ ዝተቐበልናላ፣ ካብቲ ኣምላኸይን ጎይታይን ኢልና ካብ ተቐበልናላ ግዜ ግን ሕጂ ኢሉ ምድሓን ናባና እናቐረበ ይመጽእ ኣሎ። ስለዚ ሕጂ ካብ ድቃስና እንበራበሮ፣ እንነቕሓሉ ግዜ እዩ ኣሕዋተይ። ኩሉ ግዜ ንብሎ ኢና፣ እተን 10 ደናግል ጭራሕ ምራሕ ኮይኑ፣ እተን ተዳልየን ጸንሓ ኣትየን፣ እተን ዘይተዳለዋ ጸንሓ ይተርፋ። 10 እየን ግን ትኽስ ኢለን እየን፣ ደኺመን እየን። ግን ናይ ኣምላኽ ሰብ ክታኸስ ፍቓድ ኣምላኽ ኣይኮነን። ኤሊ ንዝክሮ ዶ? ንጉስ ኤሊ እንታይ እዩ ገይሩ? እቲ ካህን ኣብ እርጋኑ እናዓበየ ክኸይድ ከሎ እናኣረገ ከይዱ። ሽዑ ኸኣ እንታይ ቃል ኣምላኽ ውዒሉ ነበረ። ምሕላል ዘምጽእ እዩ። ድኻም ዘምጽእ እዩ። መንፈሳዊ ድኻም ማለት እዩ። ሃና ግን እንታይ ገይራ? እናዓበየት እያ ትኸይድ ዘላ፣ እናደኸመት እያ ትኸይድ ዘላ፣ ዕድሚኣ እናተወደየ ዝኸይድ ዘላ፣ ውሉድ የብላን። ግን ናብ ኣምላኽ ትቐርብ ነይራ። ክሪኣ ከሎ ዝሰኸረት መስሎ ነይራ። መን እዩ ናብ ኣምላኽ ክቐርብ ዝግብኦ ነይሩ? ኤሊ እዩ ክቐርብ ዝግብኦ ነይሩ። ከም ዕብየቱ፣ ከምቲ ካህን ምዃኑ፣ ከም ምፍላጥ ቃል ኣምላኹ። ሃና ግን እቲ መረረ፣ እቲ ናታ ኩነታት ግን ናብ ኣምላኽ ኣቕሪቡ። ስለዚ ኩነታት ሓደ ሓደ ግዜ ደፊኡ ናብቲ ናይ ኣምላኽ ነገር የቕርበካ እዩ። መከራ ናብኡ የቕርበካ እዩ። ስለዚ ሓደ ሓደ ግዜ ኣምላኽ ዝፈትነካ እዩ። ፈተና የሕልፈካ። ኣብርሃም ኣቦና ንዝክሮ ኢና። ወዱ ምስ ረኸበ ነገራት፣ ኩሉ ነገር ዝተወደአ ኮይኑ ተሰሚዕዎ። እቲ ተስፋ ዝረኸቦ ኮይኑ ተሰሚዕዎ። ግን ኣምላኽ ፈተኖ፣ መከሮ ኣለና። መሊሱ ናብኡ ከቕርቦ ደልዩ እግዚኣብሔር ኣምላኽ። ከርእዮ ደልዩ። ግን ኣቦና ኣብርሃም ተስፍኡ ዘይቆረጸ እዩ ነይሩ። ተስፋ ዝሃቦ ተስፍኡ እሙን ምዃኑ ኣሚኑ እዩ ነይሩ። ዋላ እኳ በቲ ፈተና ድሕሪ ክንደይ ዓመት ተጸብዩ ዝረኸቦ ወዱ እኳ ኣብ ቅድሚ ኣምላኽ ክስውኦ እዩ ደልዩ። ፈቲኑ። ወዲእዎ። ኣምላኽ ክሪኦ ከሎ ኣሚኑሉ። ሃሌሉያ። ስለዚ እግዚኣብሔር ኣምላኽ ከቕርበካ እውን ብመከራ ይደፍኣካ እዩ። ሓደ ሓደ ግዜ ብማዕበል የቕርበካ እዩ። ብዕድመ የቕርበካ እዩ። ስለዚ ኣሕዋተይ፣ ኣነ ንስኻትኩም ዕድሜና እውን ቀሊል ነገር ኣይኮነን። ካብ 20 እንድሕር ሓሊፍካ ናበይ ኢኻ ትኸይድ? ናብ 30። ካብ 30 እንድሕር ናብ 40። ካብ 40 እንድሕር ሓሊፍካ ናብ 50። ድሕሪ 40፣ 40 ጎማ 40 ቴንዳ ኢኻ ትፈርሕ ሓደ ሓደ ግዜ። ስለዚ ኣሕዋተይ፣ እንታይ እዩ? ዋላ ብዕድመ ቀለልቲ ሰባት ኣይኮንናን ኢና። ንቐርብ ኢና ዘለና። ኣብቲ ናይ ዕድመ ነገር እውን ክንቀርብ ስለ ዘለና፣ ኣዚና ክንቀርብ ይግባና ናብ ኣምላኽ። ናብ ኣምላኽ ንእግዚኣብሔር ብድንጓዩ ክቐርበና እዩ ዝግብኦ። ምድንጓዩ ተስፋ ከውህበና እዩ ዝግብኦ። ምድንጓዩ ከበርትዓና እዩ ዝግብኦ። ስለዚ እቶም ናይ ኣምላኽ ሰባት እንታይ ኢሎም? እቶም ንእግዚኣብሔር ዝጽበዩ ሓይሎም ይብርትዕ ኢሎም። ከም ንስሪ፣ ንስሪ መሊሱ ንላዕሊ እናወሰኸ ዝኸይድ፣ መሊሱ ንላዕሊ እናወሰኸ ዝኸይድ። ሓይሉ ኣብ ላዕሊ ይመስል። ኣብ ላዕሊ ብርትዕ ንፋስ ኣለዎ፣ ኩሉ ነገር ኣሎ ጸባእ። ግን ንስሪ ንዕኡ ሰንጢቑ እዩ ዘወጽእ። ሃሌሉያ። ስለዚ እቶም ናይ ኣምላኽ ሰባት ኢሉ፣ እቶም ንእግዚኣብሔር ዝጽበይሉ ብኽናፍ ይድይቡ ኢሉ ከም ንስሪ። ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ሃሌሉያ። ስለዚ ኣብ ምኻድ ምድኻም ናይ ግድን እዩ። ሃሌሉያ። ኣብ ምኻድ ድኻም ኣሎ እዩ ኣሕዋተይ። ክንደክም ናይ ግድን እዩ። ግን ንኣምላኽ ምጽባይ፣ ኣብ ተስፍኡ ምጽማን ክንደክም ኣይግባኣና። ብኣእምሮ ክንደክም ንኽእል ኢና፣ ብስጋ ክንደክም ንኽእል ኢና። እንታይ ኤሊ ኣበይ ነይሩ? ኣብቲ ኮፍ መበሊ ኮፍ ኢሉ ነይሩ። መዓስ ኢና ኮፍ ንብሎ ኮፍ መበሊ? ምስ ደኸምና። ሓቀይ ዶ? ኮፍ መበሊ መዓስ ዘድልየና? ክንደክም ከለና። ዓራት መዓስ ዘድልየና? ክንደክም ከለና። ስለዚ ኮፍ ክንብል እንድሕር ደሊና፣ ኮፍ መበሊ ኢና ንደሊ ማለት እዩ። ስለዚ ኣብ እግዚኣብሔር ኮፍ ንበል፣ ኣብኡ ንጸጋዕ፣ ኣብኡ ንቕረብ። ኣብቲ ትሕቲ እግሩ ኮፍ ምባል ይሕሸና። እግዚኣብሔር ኣምላኽ ስለምንታይ ደኺምካ ይብለካን እዩ። ተተመለስካስ ናበይ ደኣ ተመለስ እዩ። ምስ ድኻምካ፣ ሃሌሉያ። ስለዚ እንታይ ኢሉ? ተስፍኡ ዋላ እኳ እንተደንጎየ ንጸበዮ። ዋላ እኳ እንተዘደንጎየ ንጸበዮ ኣሕዋተይ። ኢየሱስ ክርስቶስ ጎይታ እዩ። ሃሌሉያ። ሉቃስ ምዕራፍ 2፣ ስምዖን ዝበሃል ካህን ዓብዪ ሰብኣይ እንታይ ዝጽበ ነይሩ? እቲ ቅቡእ ናይ ኣምላኽ ሰብ ክመጽእ። ሉቃስ ምዕራፍ 2፣ 25፣ 26 ከምዚ ይብል፣ እንሆ ድማ ኣብ የሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽናዕ እስራኤል ዝጽበ ነበረ። መንፈስ ቅዱስ ድማ ነበሮ። 26፣ ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድማ መንፈስ ቅዱስ ተገሊጹሉ ነበረ። ኣረጊት እዩ፣ ኣዝዩ ዝኣረገ ሰብ እዩ። ሓደ ነገር ተስፋ ግን ነይርዎ። ነዚ የሱስ ዝበሃል፣ ነዚ እግዚኣብሔር ኣምላኽ ዝልእኾ መድሓኒ ዓለም ክርኢ ግን ተስፋ ነይራቶ። መንፈስ ቅዱስ ገሊጹሉ ነበረ። ስለዚ እንታይ ብተስፋ ጽበ ነይሩ። እርጋኑ ካብ ቤት ኣምላኽ ኣየብኮረን። እርጋኑ ነቲ ተስፋ ስጋብ ዝመጽእ ይጽበየ ነይሩ። ኩሎም ናይ ኣምላኽ ኣብ መጽሓፍ ቅዱስና ተመስኪሩሎም ዘሎ ዘይምሕላሎም፣ ተስፋ ዘይምቑራጽን። ነቲ ተስፋ ዝሃቦምሲ ሳራ ንትብሎ፣ ነቲ ተስፋ ዝሃባስ በቃ ከም ህያው ጌራ ተጸብያቶ፣ ከም እሙን ጌራ ተጸብያቶ፣ ከም ዝህባ ተጸብያ። ነቲ ሙማት ስጋኣስ፣ ነቲ ሙማት ማህጸና ከይረኣየት ኢሎም። ንኣብርሃም ከም ነቲ ሙማት ስግኡ ከይረኣየ። ስለዚ ኩነታትና ካልእ ከርእየና ይኽእል እዩ። ዓለም ካልእ ከተርእየና ትኽእል እያ። ዕድሜና ካልእ ከርእየና ይኽእል እዩ። ግን ከምኡ ይኮነን ቅድሚ ኣምላኽ። ብዓይኒ ናይ እግዚኣብሔር ንርአ። ሃሌሉያ። ኢየሱስ ክርስቶስ ጎይታ እዩ። ከምዚ ይብል ደጉዓ ኤርምያስ፣ ነብሰይሲ፣ ይቕሬታ፣ ደጉዓ ኤርምያስ 3:24-25። ፍቕዲ 24-25 ደጉዓ ኤርምያስ። ነብሰይሲ ኢሉ፣ ግደይ እግዚኣብሔር እዩ፣ ስለዚ ብኡ ተስፋ እገብር ትብል ኣላ። እግዚኣብሔር ነቶም ዝጽበይዎ ነታ ትደልዮ ነብሲ ሰናይ እዩ። ሃሌሉያ። እንታይ ኢሉ? ነብሰይሲ ግደይ እግዚኣብሔር። እንታይ ማለት እዩ ግደይ? እግዚኣብሔርስ ናተይ እዩ ትብል ኣላ። እግዚኣብሔርሲ ምሳይ እዩ ትብል ኣላ። እግዚኣብሔርሲ ንዓይ እዩ ትብል ኣላ። ግደይ ማለት እዚ እዩ። እግዚኣብሔርስ ናተይ እዩ እያ ትብሎ ዘላ። እንታይ? ነብሰይሲ ግደይ እግዚኣብሔር ትብል ኣላ። ስለዚ ብኡ ተስፋ ትገብር ትብል ኣላ። ሃሌሉያ። እግዚኣብሔር ነቶም ዝጽበይዎ ነታ ትጽበዮ ነብሲ ከዓ ሰናይ እዩ። እንድሕር ተጸቢኻዮ ሰናይ ኣለዎ። እንድሕር ደሊኻዮ ሰናይ ኣለዎ። ነታ ትጽበዮ ነብሲ ሰናይ ይገብረላ፣ ምድሓን ይገብረላ፣ በረኸት ይገብረላ፣ ህይወት ይህባ። ሃሌሉያ። ስለዚ ነብስና ግደ ናብ እግዚኣብሔር ክንብሎ ይግባና። ኣብዛ ምድሪ ግደ ዘይበሃል የብልናን ኣሕዋተይ። ኣብዛ ምድሪ ተስፋና እግዚኣብሔር ጥራይ እዩ። ውሉድና ከማን ተስፋና ክኾኑ ኣይክእሉን እዮም ኣሕዋተይ። ደጋፊና ከማን ተስፋና ክኸውን ኣይክእልን እዩ ኣሕዋተይ። ኩነታት ክቕየር ይኽእል እዩ ሓደ ግዜ። እቲ ዘይቅየር ኩነታት ዘይቅየረ ግን እግዚኣብሔር ኣምላኽ ጥራይ እዩ። ስለዚ ንእግዚኣብሔር ንጸበዮ ኣሕዋተይ። ክንጽበዮ ከለና ካብ ብምሉእ ሓይሊ ንጸበዮ። ኣብ ሰብ ቆሮንጦስ ክጽሕፈሎም ከሎስ እቲ ሰይቲ ኣቦኡ ዘእተወ ሰብኣይስ ኣበይ ኣሎ? ኣብቲ ቤት ኣምላኽ። ምስዚ ኩሉ ሓጢኣቱ፣ ምስዚ ኩሉ ድኻሙ ቤት ኣምላኽ ግን ይሓድር። ስለዚ ሓጢኣት ምግባርና ቤት ኣምላኽ ክንሓድግ ኣይግባኣናን። ቤት ኣምላኽ ቤት ሓጢኣተኛታትን ድኹማትን እዩ። ቤት ኣምላኽ ቤት ብርትዕ ጥራይ ኣይኮነን። ቤት ኣምላኽ ቤት ቅዱሳን ጥራይ ኣይኮነን። ዓቕሚ እንድሕር ስኢንና እግዚኣብሔር ከውፅኣና ጥራይ ንተኣመኖ። ንቤት ኣምላኽ ቅዱሳን ስለ ዝኾንና ኣይኮናን ንመጽእ፣ ብርቱዓት ስለ ዝኾንና ጥራይ ኣይኮናን ንመጽእ፣ ንዕኡ ዝበቅዕ ህይወት ስለ ዘለና ኣይኮናን ንመጽእ፣ ግን ኣብ ቤቱ ክንርከብ ስለ ዝግባኣና። ንሕና ኢና ክንርከብ ዝግባኣና። ጎይታ ግን እንታይ ኢልዎ ንዘኪዎስ? "ሎማዓንቲ ኣብ ቤትካ ክውዕል ይግባኣኒ።" ሃሌሉያ፣ ሃሌሉያ። ንሕና ደሊና ኣይንፈልጥን፣ ንሱ ይደልየና። ንሕና ጸዊዕና ኣይንፈልጥን፣ ንሱ ግን ይጽውዓና። ናይ እግዚኣብሔር ፍቕሪ ፍሉይ እዩ ኣሕዋተይ። ናይ እግዚኣብሔር ለውሃት ፍሉይ እዩ። ርህራሄ ናይ እግዚኣብሔር ኣዝዩ ፍሉይ እዩ። ኣንቲ ኣብ ደምኪ ዘለኺ ንዒ ህይወት ንበሪ። ኣብቲ ክፉእ ዝኾነ ሓጢኣት ኣብ ደም ዋላ ክሃሉሲ ንዓይ ዝብል እግዚኣብሔር። ቆምጣዕጣዕ እንዳበልኪ ከለኺ ጸዋዕኹኺ። ደኺምኪ ከለኺ፣ ወዲቕኪ ከለኺ። ሃሌሉያ። ምሕረት እግዚኣብሔር ፍሉይ እዩ። ለውሃት እግዚኣብሔር ፍሉይ እዩ። ሳህሊ እግዚኣብሔር ፍሉይ እዩ። ግን ከዕሽወና ይግባኣና። ከም ኣብ ምድሪ ዘለና ኣቦታት ሓደ ሓደ ግዜ ክብድሉ ኣሕዋት ከለዉ ደቅና ከመይ ኢልና ንገንሖም? ከምኡ ስለ ዘይገንሓና ግን ክንለማመዶ ይግባኣና። ሸለል ክንብሎ ግን ኣይግባኣና። ማዕድኡ፣ ምሕረቱ፣ ሳህሉ ክንጥቀመሉ ይግባኣና። ኣክኣን ዝበሃል ሓደ ግዜ ሓጢኣት ገይሩ ደቂ እስራኤል፣ ምስ ደቂ እስራኤል ከዓ ተሳዒሮም። ስለዚ እያሱ ይብልዎ ንእግዚኣብሔር ሓቲትዎ፣ "ስለምንታይ ኢና ከምዚ ዝኾንና?" ምስ በሎ፣ "እስራኤል በደለ" ኢሉ። ሓደ ሰብ በዲሉ። ሽዑ ኢልዎ፣ እንታይ ኢሎም ኣቕሪቦም ናብ ኣምላኽ? ንኣምላኽ ክብሪ ሃብ። ተናሳሕ ኢሎም። ስለዚ ንስሓ ከማን ንኣምላክ ክብሪ ምሃብ እዩ። ዕድል እዩ ኣሕዋተይ፣ ንስሓ ዕድል እዩ። እዚ ሂበና ዘሎ እግዚኣብሔር ዕድል እዩ ንዓና። ኣነ ንስኻትኩም ድኻምና መፂና ካብዚ ክንነብዕ ክንበኪ ከለና ኣምላኽ ይሰምዖ፣ ይቕበለና ኸዓ። ስለዚ ዕድል እዩ እግዚኣብሔር ዝህበና ኩሉ ግዜ። ብንስሓ ኩሉ ግዜ ክንቀርብ ይግብኣና። ስለ ህይወትና፣ ስለ ውሉድና፣ ስለ ዓሌትና፣ ስለ ምድርና፣ ስለዚ ምድሪ ዘለናዮ ኩሉ ግዜ ብንስሓ፣ ስለ ነብስና ጥራይ ዘይኮነ። ዕድል እዩ እግዚኣብሔር ዝህበና። እዚ ዕድል እዚ ክንጥቀመሉ ይግብኣና። ስለዚ ምድሓን ካብቲ ዝኣመናሉ ግዜ ሕጂ ኣዝዩ ናበና ቀሪቡ ኣሎ እሞ፣ ሕጂ ኢሉ ሎሚ ሓንቲ በቃ ሕጂ፣ ሕጂ ካብ ድቃስ እንበራበረሉ ግዜ በፂሓ ኣላ። ነዛ ዘበን ከዓ ፍለጥዋ። ስለዚ ዘበንና ንፍለጥ ኣሕዋተይ፣ ዘለናዮ ኩነታት ንፍለጥ ኣሕዋተይ፣ ዓለም ናበይ ገፃ ትኸይድ ኣላ ንፍለጥ ኣሕዋተይ። ቆፅሊ በለስ ኢሉ ክትዕንብብ ከላ፣ ስቕ ኢሉ በለስ ኣይዕንብብ፣ ቆፅሊ ኣየውፅን እዩ። ጨንፈር ስቕ ኢሉ ኣየውፅን እዩ። መዓስ እዩ? ማይ ከም ዝዘንብ ክፈልጥ ከሎ፣ ኣዋርሑ ክበፅሕ እንከሎ እዩ ዘውፅእ። ኣብቲ ዘይብሉ ግዜ ግን የርግፎ እዩ። ነቲ ገጅፍ በላዕቱ ጥራይ ዘትርፎ። ኣግራብ ከማን እዚ ግዜኦም ይፈልጡ፣ ወቕቶም ይፈልጡ። መዓስ ቆፅሎም የርግፉ። እዚ ምድረ ብፍላይ ፍሉይ እዩ። ግዜ በረድ ክመፅእ ከሎ ዊንተር ታይም ዝበሉ ቆፅሎም ዘብሎ ኩሉ እዮም ዘርግፎም። ኣብ ግዜ ማይ ክወፅእ ከሎ፣ ፀሓይ ክኸውን ከሎ ከዓ የውፅኡ። ሃሌሉያ። ስለዚ ዘበኖም ይፈልጡ፣ ግዜኦም ይፈልጡ። ግዜና ክንፈልጥ ይግባእ። እዋኑ ንፈልጦ፣ ንፍለጦ ኣሕዋተይ። ሰዓታት ፈሊጥና ከማንሲ ፀሓይ ክትዓርብ ከላ ናበይ ኢና ንኸይድ? ንገዛና ኢና ንኣቱ። ፀሓይ ክትበርቕ ከላ ከዓ ናበይ ኢና ንወፅእ? ንስራሕ ኢና ንወፅእ። እዋኑ ፈሊጥናሲ ከምኡ ከማን ንገብር። ስለዚ እዋኑ ንፍለጦ ኣሕዋተይ። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ እግዚኣብሔር ኣምላኽ እሙን እዩ። ሃሌሉያ። መዝሙር ዳዊት 27:14 ከምዚ ይብለና። መዝሙር ዳዊት 27:14፣ ብእግዚኣብሔር ተተስፎ፣ በርትዕ፣ ልብኻ ቀጥ ይበል፣ ኣጆኻ፣ እወ ብእግዚኣብሔር ተስፋ ግበር። ኩሉ ብእግዚኣብሔር፣ ብእግዚኣብሔር ተተስፎ፣ በርትዕ፣ ልብኻ ቀጥ ይበል፣ ኣጆኻ እዩ። እወ ብእግዚኣብሔር ተስፋ ግበር። ኩሉ ብእግዚኣብሔር ክንገብሮ ኣለና። ስለዚ እንታይ እዩ? ብቓል ኮነ ብግብሪ ትገብርዎ ኩሉ ኢሉ ብስም ጎይታ የሱስ ክርስቶስ ኣዕብዮ። ብኡ ኸዓ ንእግዚኣብሔር ኣምላኽ ኣመስግኑ። ኩሉ እንገብሮ ኩሉ፣ ስለዚ እንታይ ኢና ኩሉ ግዜ የሱስ ክርስቶስ፣ ሽም የሱስ ክርስቶስ ንጽውዕ? ቃል ኣምላኻዊ ስለ ዝኾነ፣ ቃል ኣምላኻዊ ስለ ዝኾነ፣ መጽሓፍ ቅዱስ ስለ ዝብለና ኢና ንጽውዕ ኣሕዋተይ። ልምዲ ኮይንና ኣይኮነን ንጽውዕ። ዓለም ይገርማ ሓደ ሓደ ግዜ የሱስ የሱስ ክንብል ከለና፣ ግን ኣብ ቃል ኣምላኽ ከምኡ ስለ ዝብለና። ኢየሱስ ክርስቶስ ጎይታ እዩ። ናይ መወዳእታ ኢሉ ክውድእ። ሃሌሉያ። ዕብራውያን ምዕራፍ 10፣ ዕብራውያን ምዕራፍ 10 ፍቕዲ 36። ሃሌሉያ። ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትወርስዋስ ትዕግስቲ የድልየኩም እዩ። ሃሌሉያ። እንታይ ኢሉ? ፍቓድ ኣምላኽ እናገበርኩም፣ ፍቓድ ኣምላኽ እናገበርኩም። እዚኣ ክነስምረላ ይግባኣና። ፍቓድ ኣምላኽ እናገበርኩም። እንታይ ማለት ፍቓድ ኣምላኽ እናገበርኩም? ፍቓድ ኣምላኽ ሓደ ግዜ ቅድም ኢልና ርኢና ኢና። ኣምልኾ ፍቓድ ኣምላኽ እዩ። ቅድስና ፍቓድ ኣምላኽ እዩ። ጽድቂ ፍቓድ ኣምላኽ እዩ። ኩሉ እንገብሮ ፍቓድ ኣምላኽ እዩ። እግዚኣብሔር ዝኣዘዞ ዘበለ እንገብሮ ኩሉ ፍቓድ ኣምላኽ እዩ። ስለዚ ፍቓድ ኣምላኽ እናገበርና ብዘይ ምቁራጽ ማለት እዩ። ፍቓድ ኣምላኽ እናገበርና ነታ ተስፋ ምእንቲ ክትወርስዋ ኸኣ እዩ። ትዕግስቲ ኸኣ የድልየና። ስለዚ ንሓደ ተስፋ ክትወርሶ እንድሕር ኮንካ፣ ነታ ተስፋ ዝሃበኒ ዝሃብኩም ንስኻትኩም ከማንሲ ክወስዳ እንድሕር ክቕበላ እንድሕር ኮይነ ክዕገስ እዩ ዘለኒ። ስጋብ መዓስ? ስጋብ ትህቡኒ እታ ተስፋ። ሓደ ነገር ክንገብረልካ ኢና እንድሕር ኢልኩምኒሲ እንታይ እዩ ዘለኒ? ክዕገስ። መዓስ ከም ትገብሩለይ ኣይፈለጥኩን፣ ኣይነገርኩምንን። ግን ክንገብረልካ ኢና ኢሎም ኣለኹም። ተስፋ ገይረ ኣለኹ። እታ ተስፋ ስጋብ ትህቡኒ ይዕገስ። ንግሆ ንግሆ ከይደ ገዛኹም መዓስ ኢኹም ትህቡኒ ይብለኩም እየ። ተስፋ ሂብኩም ዘለኹም። እታ ተስፋ እምንቲ ድያ እሙነተን ሽዓ እያ ክርእየኩም ስጋብ ትውዳእ። ስለዚ እንታይ ዝገብር? ተስፋ ዝሃበካ ሰብሲ እታ ተስፋ ድያ መዓስ ክትበኒ ኢልካ ኣይትዛረብን ኢኻ። እታ ክትገብር ትዕገስ ኢኻ። ከምዚኣ ኢለኒ ነይሩ ፍረስ እንታይ ደኣ ኢኻ ዝብል እምበር ንውሽጠይ ከይደ ኣይዛረቦን እየ ገዝኡ ከይደ። ስለዚ ተስፋ ኣይወሃበካን እዩ፣ ሽዑ ይኮንካ ትህቦ። ተስፋ ሽዑ ይኮንካ ትወስዶ። እንታይ ግን ትዕገስ፣ ተዓጊስካ ትጽበዮ። ስለዚ እንታይ እግዚኣብሔር ክንጽበዮ ይግባኣና። ንእግዚኣብሔር ክንዕገሶ ይግባኣና። ንኩነታትና ክንዕገሶ ይግባኣና። ማዕበል ክሓልፍ ብግዲ እዩ። ኩነታት ክሓልፍ ብግዲ እዩ። ቀዳማይ ሰንበት ነይራ ሓንቲ ስብከትሲ እንታይ ኢሉ? እቲ ጸጥ ምባል ገለሲ ኣይትፍተውዎ፣ ማዕበል ከመጽእ ከሎ ትፍተውዎ። እቲ ማዕበልሲ ንክርስቶስ የምጽእ ኢሉ። ደፊኡ እቲ ማዕበልሲ ንክርስቶስ የምጽእ። ስለዚ ኣይንጽላዮ። ኩነታት ሓፍ ኩፍ ከብለና ከሎ፣ ክሓልፍ ከሎሲ ኣይንጽላዮ። ንክርስቶስ ደፊኡ ከምጽእ እዩ። ኣብ ጸጥ ዝበለ ኣይኮነን እግዚኣብሔር ዝመጽእ። ብኹሉ እዩ ዝመጽእ። ኣብ ብርቱዕ ንፋስ እንታይ ኢሉ? ኣብ ግዜ ኤልያስ ብርቱዕ ንፋስ ሓለፈ ኢሉ። ሽዑ እግዚኣብሔር ኣይነበረን። ብዙሕ ሓሊፉ። ኣብቲ ህዱእ ንፋስ እግዚኣብሔር ነይሩ። ስለዚ ህዱእ እዩ ዝመጽእ ኢሉ ኤልያስ ኢና፣ ኣብ ህዱእ ኣይንጸበን ኢና። ኣብቲ ብርቱዕ እውን እግዚኣብሔር ይመጽእ እዩ። ኣብቲ ሃልሃልታ ሓዊ መን እዩ ተረኺቡ? ክርስቶስ። ዘበን ዳንኤል። ስለዚ ኣብቲ ጨንቂ ከማንሲ ክርስቶስ ተረኺቡ። ኣብቲ ግዜ ዕረፍትኻ ክርስቶስ ይርከብ። ኣብ ግዜ ሰላም ክርስቶስ ኣሎ። ኣብ ግዜ መከራ ክርስቶስ ኣሎ። ስለዚ ኩነታትና እውን ናብኡ ደፊኡ የእትወና እዩ። ክርስቶስ እውን በቲ ኩነታት ተደፊኡ ይመጽእ እዩ እሞኒ፣ ኣሕዋተይ፣ ንተዓገስ። እታ ተስፋ ምእንቲ ክንወርሳስ ትዕግስቲ የድልየኩም። ትዕግስቲ። ኩሎም ዕብራውያን ክምስክረሎም ከሎ ምዕራፍ 11፣ እታ ተስፋ እንታይ? ብትዕግስቲ ወሪሶማ። ክምስክረሎም ከሎ እታ እምነት ትዕግስቲ እያ። ስለዚ እምነት ብዘይ ትዕግስቲ ዋላ ሓንቲ ከንቱ ኮነት። ተስፋ እውን ብዘይ ትዕግስቲ ዋላ ሓንቲ ከንቱ እዩ። ክንዕገስ ይግባኣና። ኢየሱስ ክርስቶስ ጎይታ እዩ። ሃሌሉያ። ኣርእስቲ ደጊመ ከንብባ እሞ ክንውድእ። እንተ ደንጎየ እኳ ተጸበዩ። ሃሌሉያ። እስከ ንጽሊ ኢና በዚ። ሃሌሉያ። ምጽባይ ከቢድ።